ማጨሎ ኣዋርድ። ስነ ጥበበኛ ደሴት በየነ፣ ሊድያ ረዘነ፣ ሚሮን ሃይለ፣ ፌበን ሳህለ። ሕራይ ስነ ጥበበኛ ሲዶን ረድኢ፣ ፈለማ እንቋዕ ናብ ምዝዛም ፊልም ማጨሎን ከምኡ ድማ ናብ ሽልማት ማጨሎ ኣዋርድ እንቋዕ ኣብቅዓኪ። ኣሜን። ቴንክ ዩ። ንኩላህና እንቋዕ ኣብቅዓና። ኣሜን። ንኩላህና እንቋዕ ኣብቅዓና ሰሚር ሓወይ። ቴንክ ዩ። የቐንየለይ ሰሚረይ ሓቢቢ። ንስኻ ኸኣ እንቋዕ ደሓን መጻኻ። ቴንክ ዩ። ሓጎስ ሃብካ ሰሚር ሓወይ። ሕራይ ኣብ ዝሓለፈ እዋን ጋማ ኣሲርኪ፣ በዚ ኣጋጣሚ እዚ ኣብ ሕጽኖት ኢና እውን ጸዊዕናኪ። ሕጽኖት ከመይ ኣሎ? ሕጽኖት ጽቡቕ ኣሎ። ጽቡቕ ነገሩ ኸኣ ሳመር ታይም ስለ ዝኾነ ሕጽኖትናሲ ማራ ኢና ኢንጆይ ንገብሮ ዘለና። ብጣዕሚ ድርብ ዓወት፣ ድርብ ዓወት እዩ ንዓይ። ምክንያቱ ምስለይ ኣብ ቅድመይ ገይረ ኣብ ኣርት ኣለኹ። ካብ ኩሉ ነገር ኣይተረፍኩን። ስለዚ ብልጫ እዩ ናተይ። ዕውቲ ኣብ ኣርት ስለ ዘለኹ ዕውቲ ኸኣ ክኸውን። ሕራይ ኣብ ሽልማት ማጨሎ ኣዋርድ ምሕጻይኪ እንታይ ይስምዓኪ? ትጽቢተይ እዩ ነይሩ። ብጣዕሚ ኸኣ ሓጎስ ይስምዓኒ። እወ፣ በቃ መጀመርያ እንድዒ ቴንክ ዩ ነዚ ማለት ነዚ መደብ እዚ ዘዳለኹም ብምሉእኩም ማለት እዩ። ብጣዕሚ እየ ዘመስግነኩም። መጀመርያ ንሰዓረ ምስ ደወልኩሉ ማለት እዩ፣ ሎማዓንቲ ናይ ንግሆ ከምዝን ከምዝን ናይ ማጨሎ ኣዋርድ ከምዚ ተሓጺኺ ኣለኺ ምስ በለኒ እንድዒ ብጣዕሚ እየ ሳርፕራይዝ ኮይነ፣ ኣይተጸበኽዎን፣ ብጣዕሚ እየ ተሓጒሰ። ምሻሎ ናይ በይነይ ስራሕ ኣይኮነን፣ ኦፍ ኮርስ ናይ ኩላህና ናይ ሓባር ስራሕ እንድዩ፣ ግን ከምኡ ብፍሉይ ምሻሎ ሽምካ ተጸዊዕካ ንከምዚ ክትሕጸ ከለኻ ከዓ ብጣዕሚ ዓቢ ዓወት እዩ፣ ንዓይ ጥራይ ዘይኮነ ንኩሉ ኣርቲስት ማለት እዩ። እዋ፣ ዓቢ ክብሪ እዩ ንዓይ፣ ብዘይ ቀልዓለም ዓቢ ዓወት እዩ። ምሻሎ እንድሕር ኣብ ማጨሎ 100 ተዋሳእቲ ኣለናሲ፣ ብዘይ ቀልዓለም ናይቶም 100 ተዋሳእቲ ሓይሊ እዩ ነታ ፊልም ክሳብ ሕጂ ኣሰጒምዋን ኣብ ህዝቢ ከዓ ጽቡቕ ፊድባክ ከም ትረክብ ዝገበራን ማለት እዩ። ስለዚ ሓሙሽተ ወይ ሽዱሽተ ሰባት ተሓጺኻ ማለት እቶም ካልኦት ሓሚቖም ኣለዉ ማለት ኣይኮነን። ካብኡ ናብኡ ግን እንደያኑ ዝረኣዮም ነገር ክህሉ ስለ ዝኽእል፣ ብናይ ሓባር ውጽኢት ግን ሓደ ሰብ ትረቁሕ፣ ካብ ብዙሓትሲ ሓደስ ትውክል ማለት እዩ። ሶ ኣነ ምውካለይ ብጣዕሚ ዓቢ ሓበን ዝስምዓኒ፣ ዓቢ ኩርዓት፣ ብጣዕሚ እየ ድሕጎስ። ንኻልእ ግዜ ከዓ ካብ ዝሰርሖ ዘለኹ ንላዕሊ ኣበርቲዐ ክሰርሕ ከም ደለኒ እዩ ሓላፍነት ደሰክመኒ ዘሎ። ብጣዕሚ ደስ ብለኒ ብዘይቀልዓለም ክንሰርሖ ከለና ንኣዋርድ ኢልና ኣይኮናን ሰሪሕናዮ። ስራሕና ሞያና ኮይኑ ኢና ኣበርኪትናዮ ነይርና። ካብኡ ሓሊፉ ናብ ከምዚ ደረጃ ብምብጽሑ ብዘይቀልዓለም ሓጎስ ዝስምዓኒ። ቀጻሊ ክኸውን ከኣ ይደሊ። ሓደ ካብቲ ናይ መጀመርያ ተበግሶ እሞ ኣብኡ ምህላወይ ከኣ ልዕሊ ማንም ነገር ሓጎሰይ መግለጺ የብሉን። ጽቡቕ። ኣብ ማጨሎ ኣዋርድ ሕጽይቲ ኾንኪ ኣለኺ። ክዕወት እየ ዶ ትብሊ? እወ፣ ክዕወት እየ ብሓይሊ ኣምላኽ። እወ፣ ኣነ ይብል፣ ይሓስብ፣ እወ። እወ። ዓወት ዝጸልኦ ሰብ የለን። ኣነ ግን ብዘይቀልዓለም ብህዝቢ ተዓዊተ ኣለኹ። እዚ ማለተይ ነቲ ዘሎ ናይ ኣዋርድ ወይ ብኮሚቴ ብደያኑ ዝመጽእ ነገራት ኣይፈልጦን እየ። ግን ዮርዳ ተባሂላ ፈንዋ ካብ ትጅምር ናተይ ሰላም፣ ውሽጣዊ ሰላመይን ደጋውን ኩሉ ተዘሪጉ። እዚ ዘግበሮ ምኽንያት ከኣኒ እቲ ካራክተር ማዕረ ክንደይ ኣብ ልቢ ሰባት ኣትዩ ዘየድሊ ስምዒት ፈጢሩ ማለት እዩ። እንጂ ኣነ እንድዒ ብህዝብስ እሱ ካብ ኮነት ፊድባክ ናተይ ማለት ሽልማት ናተይ ብህዝበይ ረኺበ ኣለኹ። ከምኡ እንተዘይሎምኒ ዕውቲ ኣይኮንኩን። እታ ስራሕሲ ብዝግባእ ኣይሃረምኳን። እቲ ዓይነት ፊድባክ እንተዘይመጽእ ብደያኑ ዝመጽእ ከኣኒ ሓቢርና ክንሪኦ ኢና። እንተተዓወትኩ ዌልካም፣ ብጣዕሚ ሕጉስቲ እየ። ዋላ እንተዘይተዓወትኩ እውን መወዳድርተይ ማለት መሳርሕተይ ኣዝዮም ብሉጻት ናይ ብሉጻት እዮም። እንቋዕ እቲ ደረጃ እቲ በጻሕኩ፣ እዚ ዓወት ናተይ በቃ። ናይ ማጨሎ ኣዋርድ ከማን ዘይኮነሲ ኤርትራ ትበሃል ሃገር ምስ ጎረባብታን ምስ ዓለምን ተወዳዲራ ክትወጽእ እዩ ናተይ ሕልሚ። ኪኖ እዚ እዩ ዝኸይድ ማለተይ። ኦፍ ኮርስ፣ እወ። ማለትሲ ኣብ ድኾነ ጌም ወይ ኣብ ድኾነ ስራሕ ክዕወት ኢለ እየ ዝኣቱ፣ ተዓዊተ ኢኻ ድወጽእ። ኣባህላይሲ ዋላ ናይ ኤልሳ ፊድባክሲ ብመንጽር እቲ ፌቨን ዝሰርሓቶ እዩ። ናይ ዳይሬክተራት፣ ናይ ዓበይቲ ኣሕዋትና፣ ኣያታትና፣ መዋስእትና ተራ ኣለዎ። ኦፍ ኮርስ፣ ግን ንሕና ኸኣስ ዓቕምና ጌርና ኢና ኢለ እየ ዝሓስብ። ዋላ ከምቲ ዝድለ ኣይንጸባረቕ፣ ግን ብመጠኑ ሶ ንፌቨን እኳ ተዘይበልኩ ደፊረ ንኤልሳ ግን ይግባእ እዩ። ብርግፅ ኣነ እውን ክዕወት እየ። እወ፣ ዝከኣለኒ ስለ ዝገበርኩ ክዕወት እየ ማለት ካብ ሽዱሽተ ተዋሳእቲ ግድን እንዲ ሓደ ሰብ እዩ ክዕወት፣ ኣነ ክዕወት ትብል ዋላ እተን ካልኦት እንተተዓወታ እውን ዓወት ናተይ እዩ። ምክንያቱ እታ ስራሕ ብሓፈሻ ተዓብላ ኩላህና እውን ክስታይና ንኾን ዘለና ኣነ እውን ኦፍ ኮርስ ክዕወት እየ። እወ ፅዒረ እየ። ምክንያቱ ዝተዋሃበኒ ባይታ ክጥቀመሉ እሞ ናብ ዓወት ክበፅሕ ኢለ እየ ፅዒረ። ስለዚ ብዝከኣለኒ ፅዒረ እየ፣ ክዕወት እየ ከዓ ዝብል። ኣቐዲምኩ እኳ ፌበንን ኤልሳን ዘመሳስል የብለንን ኢልክና እሞ፣ ስለዚ ብመንፅርቲ ንኤልሳ መሲልክ ዝተዋሳእክዮ ውፅኢት ናቱ ድማ ኢኺ ተረቂሕክ ዘለኺ ብመንፅር ዝገበርኪ ኣበርክቶ። ስለዚ ኤልሳ ንፌበን ተዕውታ ዶ? ፌበን ንኤልሳ ክትዕወት እያ ኣላታ ኣለሞ፣ ኤልሳ ኸ ንፌበን ተዕውታ ዶ? እምባ፣ ኣታ እዚኣ ፅልልቲ እንድያ ተግድዓኒ እኳ፣ ዋላ ምሳይ ትላኸፍ ሃንደበት ኣይፍለጥ። ኣነ ከምኡ ኢለ እየ ዝሓስብ። ማለት ሲ ክሳብ ክንዱ 3 ዓመት ተናቢብናስ ቀሊል ኣይኮነን። ኣነ እንድሕር ኤልሳ እንታይ ትደሊ ዝፈልጥ ኮይነ ሲ ኤልሳ ንፌቡ ተዘይተረዲኣትላ መቸም ስኢልካ እዩ። ሓቀይ ምሽ? ብጣዕሚ ንዓይ ፈታኒት ካራክተር እያ ነይራ። ግን ምሻሎ ልዕሊ እቲ ፈታኒት ምዃና እታ ካራክተር ልዕሊያስ ዓብ ፍቕሪ ነይርኒ ኣብ ልዕሊ ቲቲ ትበሃል ካራክተር ማለት እዩ። ሶ ብዙሕ ነገር ፅዒረላ እየ ነታ ካራክተር ንምምሳል። ኣይ ሆፕ ከዓ ነቲ ናተይ ተዓዛብስ ነታ ካራክተር ስለዚ ክዕወት እየ ክትብል ኣለኺ። ከምኡ ኣይበሃልን፣ ናህና ካልቸር ኣይኮነን። ግን ዕውቲ ክኸውን ደስታ ኣለኒ፣ ክዕወት ደስ ይብለኒ። ሕራይ ኣብ ፊልም ማይጭሎ ዝተላበስክዮ ጠባይ ነዚ ማይጭሎ ኣዋርድ ተዕውተኒ እያ ኢልኪ። ሓቂ ድዩ? ሓቂ። ስለዚ ክትዕወቲ ኢኺ። ጽቡቕ። ጽበ። ከዕውተኪ ዝኽእል ረቋሒታት እንታይ እዩ? ወይ እንታይ ጻዕሪ ስለ ዝገበርኪ ኢኺ ክዕወት እየ ትብሊ ኣለኺ? መጀመርታ ኣብ ዝኾነ ስራሕ ካራክተር ክወሃበካ ከሎ ፊል ክትገብሮ ከለኻ እንዲ ናትካ ብልጫ ማለተይሲ ምምሳል ኣሎ ምዃን ከ ኣሎ። ኣነ ኣብ ዝበዝሕ ስራሕ መሲለ ይፈልጥ ይኸውን ኢለ እየ ዝሓስብ። ናይ ህዝቢ ርእይቶ ከ ኣሎ ዓብዩ። ስለዚ ሲ ንኤልሳስ ጽቡቅ ገይረ ኣስተማቒረያ እየ። ተፋሊጥና ኢና፣ ግዜ ሂበያ። ዳትስ ዋይ ኣብ ነብሰይ እትያ ዋላ እቲ ቦዲ ላንጉጅ ዝበሃል ፋሻል ኤክስፕሬሽን ገለ ጠቕላላ ምስ ፌቨን ዘመሳስል የብለንን። ስለዚ ክሰርሓ ከለኹ ሲ ዳስተማቐርኩ እየ ሰሪሐያ፣ ፊል ገይረያ እየ። ተወሃሂድና ኢና ዋላ ኣይፍተዋ ግን ክገብሮ ዝግብኣኒ ሲ ብዓቕመይ ገይረ እየ ኢለ እየ ዝሓስብ። ሶ ኤልሳስ ትተዓወት ምሽ ዶ? ኦኬ፣ ሕጂ ውድድር እዩ ክትበሃል ከለኻ ትገብሮም ነገራት ኣለዉ። ኣነ ኣብ ማጨሎ ከምዚ ዓይነት ንመጀመርያ ግዜ እዚ ኣዋርድ እዚ ንመጀመርያ ግዜ ቤስት ኣክተርስ ገለ ክበሃል ብዕድመ ካብቶም ንኣሽተላን ካብቶም ዓበይቲ ኣቦታትናን ማለት እዩ ኣዴታትና ከምኡ እውን እዚ ንኽንወዳደር ኢልና ኣይኮናን ሰሪሕናሉ። ብቕዓትካ ተረጋግጸሉ፣ ብቕዓትካ ተርእየሉ፣ ዓቕምኻ ትምዘነሉ እዩ ነይሩ። ሕጂ ግን ውድድር ካብ ኮነስ በቲ ብቕዓትካስ እንታይ ዓይነት ብቕዓት ነይርካ እንድዩ። ሕጂ ውድድር ካብ ኮነ ኣነ ሰሚረይ ከምዚ ካብቲ ይዕውታን እየን ትብለን ሲናት ብዙሓት ኣለዋ። ግን እቲ መምዘኒታት ክሳብ ደይፈለጥክዎ እንታይ ምዃኑ ከምዚ ክብል ኣይደፍርን እየ። ግን ዓብዪ መስዋእቲ እየ ከፊለ ኣብዛ ፊልም እዚኣ። ዳትስ ዋይ ከዓ ክዕወት ትፅበ ከም ትፅቢተይ ማለት እዩ። ህዝቢ እንዲ ዝፈርደካ፣ እቲ ክፈርደኒ ዘለዎ ንህዝቢ ክገድፎ። በቲ ዝከኣለኒ ዓቕሚ ግን ንዓኣ ንኽመስላን ንኽኾናን እቲ ዝግባኣኒ ነገር ዋጋ ከፊለላ እየ። እዎ፣ እንታይ ድዩ ነቲ ገጸ ባህሪ ምምሳል ምውሓጥ በቃ። ምምሳል ጥራይ ዘይኮነስ ምዃን በቃ። ኣነስ ኣስቴር ኮይነ እየ ዝብል፣ ምኽንያቱ ኮይነ ስለ ዝብል እየ ክዕወት ዝብል ዘለኹ። ከምኡ እየ ዝብል። ማለትሲ ኣነ ነታ ካራክተር ዝተዋሃበትንስ እቲ ካራክተር ደይኮነ ክዕውተኒ እዩ ዝብል፣ ነቲ ዝተዋሃበኒ ካራክተር ከመይ ተላቢሰዮ? መሲለ ድየ ንቲቲ? መሲለ ድየ ኣይመሰልኩን? ንሱ ብናተይ ርእሲ መሲለ እየ ነታ ካራክተር ይብል። ብጣዕሚ ፈታኒት ካራክተር ከዓ ነይራ። ምስቲ ካልእ ዝወሃበካ ክትሪኦ ከለኻ፣ ዋላ እውን ኣብ ናይ ማጨሎ ዘሎ ካራክተራት ክሪኦም ከለኹ ብጣዕሚ ፈታኒት ነይራ ናይ ቲቲ ካራክተር ማለት እዩ። ብዙሕ ዓይነት ገጸ ባህሪ እዩ ነይርዋ እታ ካራክተር። ስለዚስ ንዓይ ተዕውተኒ እያ እየ ዝብል። ንሓደ ተወዳዳራይ ከዕውተኒ እዩ ትብሎ ረቋሒ ብናተይ ከም ኣነ ከም ሊድያ ክዛረብ ተኾይነ፣ ኣነ ዝዛረቦ ተኾይኑ፣ ኣብ ኣርት ኣብ ስነ ጥበብ ዲስፕሊን ወሳኒ እዩ። ሓደ ትሑትነት ገላፂ እዩ። ገላፂ እንታይ ክነትካስ ገላፂ እዩ። እቲ ተዋሃበካ ስራሕ ግን ብግቡእ ኣብ ውሽጢ ከኣትዩስ ፍቕሪ ናይቲ ስራሕ ተላቢስካ ክሰርሖ ከለኻ ግን ውሽጥኻ እንተ ደኣ ጽቡቕ ይስምዓካ ሃልዩ እሱ እዩ እቲ ብልጫ። መጀመርያ ዲስፕሊን፣ ካልኣይ ከኣ ነቲ ዝተዋሃብካዮ ካራክተር ብልክዕ መሲልካዮ ዶ ኣይመሰልካዮን? ብልክዕ ነቲ ዝተዋሃብካዮ እስኻ ክትኮኖስ ክኢልካ ዶ? ክትመስሎ ከማን ደይኮነስ ክትኮኖ እዩ ደለካ። ኮይንካዮ ዶ? ኣነ ኣይብልን እንዴ፣ ግን ዝያዳ እዚኣ መሳርሕተይ እዮም ዝምልስዋ። ኣነ ኩሉ ግዜ ዓው ኢለ እውን ዝዛረባ እያ፣ ዋላ ኣብ ናይ ልምምድ ሰዓት፣ ኣብ ናይ ስእሊ ሰዓት፣ ሰዓተይ ኣኽባሪት እየ። ዲስፕሊንድ ማለት እዩ። ካልኣይ ነገር ከዓ ስክሪፕተይ ከዓ ብግቡእ እየ ዘፅንዕ። እዛ ስዋ እየ ከዓ ክዕወት ዝብል ዘለኹ። ሕራይ፣ ከምዚ ዓይነት ውድድር ወይ እዚ ናይ ማጨሎ ኣዋርድ ምክያድ እንታይ ሓላፍነት ተሰክም? ብጣዕሚ ሓላፍነት ተሰክም እዩ። ምክንያቱ እዚኣ ሕጂ ሓንቲ ማጨሎ ኣላ፣ ብድሕሪኡ እውን ካልእ ፊልምታት ኣሎ። ቅድሚ ሕጂ ዝነበሩ ፊልምታትና ከማንስ ከምኡ ዘይተገብረሎም ብዙሕ ተኸታታሊ ፊልም ተሰሪሑ እዩ። ሕጂ ኣብዚ ማጨሎ ከዓ ከምዚ ዓይነት ኣዋርድ ምግባሩ ብጣዕሚ እዩ ፅቡቕ። ነተን ካልኦት ኣፍላም ናይ ሃገርና ሲ ዓብ ኣስተዋፅኦ ኣለዎ። ዋላ እውን ነቶም ኣክተርስ ብዓብዩስ ንኩሉ እቲ ስነ ጥበበኛ ማለት እዩ። ብዓብዩ ዋላ ብሃገር ደረጃ ክትሪኦ ከለኻስ ሓደ ፅቡቕ ነገር እዩ። ማጨሎ ኣዋርድ ሕጂ ንመጀመርያ እንድያ ትኸውን ደላ። እቲ ዝሕጉሰኒ ነገር እንተ ደኣ ሃልዩ ኮይኑ፣ እንኳዕ ኣብቲ ናይ መጀመርያ ሃለኹ። ናይ ዓወት ዘይኮነ፣ እንኳዕ ኣብቲ ቦታ ሃለኹ፣ ኣብቲ ስራሕ ሃለኹ እየ ዝብለካ ዘለኹ። ናተይ ሕልሚ ከዓ ማጨሎ ክጅመር ከላ፣ ምስ ገለ ተዋሳእቲ፣ ምስ ቴዲ፣ ምስ ሜሪ፣ ምስ ፌቦን ገለ ኮፍ ኢልና ስዕሊ ኢልና ኢና። ከለር ናህና ማዕረ ክንደይ ይፅብቕ ኢለ እዮም። እዚኣ ኩሉ ግዜ ክዝክራ እየ። ምስ ዝኾነ ተዋሳኣይ ክዕልል ከለኹ ከዓ ናህና ሄሮ ንምንታይ ኢና ዘይንፈጥር እየ ዝብል ነይረ። እሱ ከዓ ካባና እዩ ዝብገስ። ካባና ተበጊሱ ምስ ጎረባብቲ ሃገራት ከዓኒ ውድድር መፅእ። ምስ ቅድም ካባኻ ይብገስ፣ ምስ ከባቢኻ ዘለዋ ትወዳደር። ካብ ከባቢኻ ሓሊፉ ምስ ጎረቤትካ፣ ካብ ጎረቤትካ ከዓ ዓለም ለኻዊ ናይ ምዃን ተኽእሎ የምፀልካ እዩ። እዚኣ ኣብ ናይ መጀመርያ ተበግሶ ናይ ማጨሎ ድሕሪ ኣኼባ ናይ ደበሳይ ዝበልክዋ እያ። ናይ ኩላህና ሕብሪ ርእዮ፣ ካብ ዓበይቲ ክሳብ እቶም ዝነኣሱ ዘለዉ የሕዋትና ብሓባር ምስራሕና እዚ ሕብሪ ዝተረካቢ ኣይኮነን። ስለ ዝኾነ ከዓኒ ካባናሲ ሓደ ብሉፅ ነገር ክፈርሲ ይደሊ እየ ኣነ። ዋላ ባዕልና ተበግሶ ወሲድናስ ናህና ሄሮ ኢልናሲ ዘይንውፅእ ዝበልኩላ ቃል ኣላ። ኣብታ ካፈት እያ፣ እዛ ጥቓ ኢምፔሮ ዘላ ማለት እዩ። ናይ ብቐዳማይ ኣኼባ ሽዑ ንዓ ኣዘኻኺራህኒ። በቲ ኢሉ፣ በቲ ኢሉ ሲ ናተይ ሕልምስ ተጋሂዱ ኣሎ። ተረዲእካ? እወ። ሕጂ እዚኣ ከዓኒ ትቋረፅ ዘይኮነስ ዓለም ለኻዊት ክትከውን እዩ ሕልሚ ናተይ በቃ። እወ፣ መጀመርያ ክቕበላ ከለኹ እኮ ሓቂ ሓይሽ ሰሚረ ምስ ተቐበልኳ፣ ምስ ኣንበብኳ እቲ መጀመርያ ማለት ሲ ኩላህና ንፈልጣ ኢና። ኣስቴር የሕዛን ዘለዋ ካራክተር ምሻ ኣሎ፣ እቲ ኣብኣ ዝገጠማ ነገር ኣብ ጓላ ዝድገማ ካራክተር እንድያ ነይራ። በቃ ከንብባ ከለኹ መጀመርያ ምሻ ኣሎ ውሽጥኻ ቀዳማይ ነገር ከም ሓቀኛ ወላዲት ማለት እዩ። ከምዚ ኣብ ቦታ በቃ ኣስቴር ሲ ኣስቴር ኮይነ እየ ታሽሙ ገይረ ብጣዕሚ እንዳተሰማዓኒ ኣንቢብያ። እንድዒ ብጣዕሚ ፈትያ። ደሓር ከምቲ ንገብሮ ከዓ ማለት እዩ፣ ኣብቲ ካብ መፅናዕቲ ትሒዝካ ማለት እዩ፣ ካብ ምፅናዕ እቲ ስክሪፕትኻ ዋላ ንክትላበሱ ከዓ፣ ኣብ ገዛኻ ሓንሳእ ሰብ ከምዚ እንሻሎ ከም ፅልልቲ ኣብ ቅድሚ ደቅኻ፣ ኣብ ቅድሚ ስድራኻ ኣይሕሰኑ እንድዩ። ኣፅኒዕካስ ንዕኡ ንክትመስሎስ ከምዚ ናብ ክስታይ ኢኻ ትቕየር። ከምኡ እዩ እቲ ስራሕ ናይ ኩላህና። ግን እንድዒ ኣነ ከዓ ኣነ ተላቢሰዮ ኣይብልን እንዴ፣ እቲ ፊድባክ ሓቂ ዘረባ በቲ ኦዲየንስ እንዲ ዝፍረድ፣ ኣነ ከዓ ዓቕመይ ገይረ። ዓቢ ፅልዋ እዩ ማለት ሲ ንኩሉ ነቲ ክሰርሕ ኣብ ስራሕ ዘሎ ኣካል ነቲ ኣርቲስት ዝበሃል ኢኻ ተበራትዕ ደለኻ። እንድሕር ሎሚ ማጨሎና ተዓዊታ ሕሩያት ተዋሳእቲ ኣውፅያ ሲ ኔክስት ከዓ፣ ካልኦት ተኸታታልቲ ፊልምታት ማለት እዩ። ሶ ብመንፅር እዚ ከዓ ኩላትካ ትዓቢ ኣለኻ፣ ትወዳደር፣ ሓይሊ ይስምዓካ፣ ኣበርቲዕኻ ክትሰርሕ ከም ዘለካ ይርድኣካ፣ ሓላፍነታዊ ትኸውን። ዝያዳ ከዓ ንሞያኻ ፍቕርን ክብርን ትህቦ፣ ካብቲ ዝነበረካ ንላዕልስ ፍቕርን ክብርን ትውስኸሉ። ምክንያቱ ሲ፣ መዓርግ ዳወሰኽካ ክትከይድ ከለኻ ኣብ ሓደ ስራሕ ሲ፣ ብሓፂሩ ስራሕካ ቫልዩ እንድሕር ረኺብካሉስ ዓብ ዓወት እዩ። ስለዚ ሲ ዝያዳ ሓይልካ ክትሰርሕ ከም ዘለካ ስለ ደነቓቕሓካ ብጣዕሚ ዓብ መደብ እዩ ተጀሚሩ ዘሎ። ሕጉስቲ እየ። ንቐጻሊ ከማን ከምኡ ዓይነት ነገራት ክተባባዕን ክድገፍን ኣለዎ እየ ድብል። ሶ ናይ ብሉጽ ብሉጽ ስራሕ ንክተፍሪ ይደፋፍኣካ። ማለት እቲ ስራሕ ከኣ ማዕረ ክንደይ ክብረት ከም ዘለዎ፣ ማዕረ ክንደይ፣ ከመይ ኢሎም ከረድኣካ እየ፣ ክብረት ዘለዎ ስራሕ ምዃኑ የረድኣካ። ግዜኻ፣ ህይወትካ ሙሉእ ክተወፍየሉ ከም ዘለካ የረድኣካ። ንግዜኡ ዝኸውን ስራሕ ንክተፍሪ ዘይኮነሲ፣ ሓላፍነታዊ ኮንካ ነባሪ ስራሕ ንክተትርፍን ተወዳዳሪ ስራሕ ንክተፍርን ከኣ ግዴታ ከም ዘለካ የዘኻኽረካ እዩ ዝብል። ሕጂ ኣብዚ ዲሲፕሊን ሓደ ካብቲ ረቋሒታት እውን ክኸውን ይኽእል እዩ። ብዛዕባ ዲሲፕሊን እንታይ ክትብል ትኽእል? ነብስኺ ከመይ ትግምግምያ? ኣነ ዓቢ ተወፋይነት እየ ከፊለ ኣብዚ ስራሕ እዚ። ብዲሲፕሊን ብናተይ ከኣ ዘጠራጥር ነገር የብለይን። ምኽንያቱ ማጨሎ ክንደይ ዓመት እያ ገይራ፣ ከምቲ ንርድኦ መበል ራብዓይ ዓመታ ገለ ከባቢ ማለት እዩ። ሓንቲ መዓልቲ ምስ ዝኾነ ይኹን ነገራት ብጽቡቕ 4 ዓመት ሲ ከም ኣርባዕተ መዓልቲ ኢና ተዋጺእናዮ። ብዛዕባ ዲሲፕሊን ንዓይ ከም ሜሮን ደሰክፈን ነገር የለን። እወ፣ እዚ ሰሚር ሓወይ ንኹላህና ዝዓበ ሓላፍነት እዩ ዘሰክም። ምኽንያቱ ኣብቲ ኣዋርድ ተሓጸ ኣይትተሓጸ ዘይኮነ፣ ኣብቲ ስራሕካ ምሻሎ ሽምካ ምስ ተረቑሐ ጥራይ ዓቢ ዕዳ ኢኻ ትስከም። ማለት ንኔክስት ዘሎ ስራሕካስ እንታይ ክትገብር ኣለካ፣ እንታይ ክትከውን ኣለካ፣ ምሻሎ ዓቢ ዕዳ እዩ ዘሰክመና። ብሓፈሻ ኸዓ ነቲ ጥበብ ናይ ኤርትራ ኣብ ኩሉ ዓውድታት ማለት እዩ። ምኽንያቱ ከምዚ ሰጋር ዝኾነ ምሻሎ ኣብ ሃገርና ጥራይ ዘይኮነ፣ ኣብ ከባቢና ጥራይ ዘይኮነስ፣ ምሽ ተወዳዳሪ ዝኾነ ስራሕ ንኽትሰርሕ ዝያዳ ሓላፍነት ተሰክመካ። እተን ኣቐዲመን ዝነበራ ኣፍላምና ከማንሲ ከምኡ ዓይነት ኣዋርድ ክካየደለን ነይርዎ። ንብሕጂ ዝመጽእ ከኣኒ፣ ዋላ እውን ነቲ ኣርቲስት እዩ ጸላዊ፣ ብጣዕሚ ጽቡቕ፣ ዓቢ ሓላፍነት የሰክመካ፣ ተወዳዳሪ ንክትከውን ይገብረካ። ምሻሎ ብዙሕ ተወዳደርቲ ስራሓት ተሰሪሐን፣ ግን ከምዚ ዓይነት ነገራት ኣይተገበረን። ብፍሉይ ኣብ ማጨሎ ብዙሕ ብልጫታት ነይሩ። በዚ ኣጋጣሚ እዚ ከማን ኣብ ፊልም ማጨሎ ምህላወይ ብጣዕሚ እየ ዕድለኛ። ከመስግኖም ይፈቱ ነቶም መሳርሕተይ እውን፣ ብፍላይ ከዓ ንሃኒባል በለጾም ከምኡ ንደብሽ ማለት እዩ። ብጣዕሚ በቃ ሓላፍነት ዘሰክመካ ነገራት እዩ። ብሕጂ ዓብዪ ኮምፒቲሽን፣ ኣብ ኮምፒቲሽን ክትሰርሕን ብዘይ ብኡ ክትሰርሕን ንእሽተይ ፍልልይ ኣለዎ። ተረዲኻኒ? እዚ ከዓኒ ንዓይ ከም ሜሪ ብጣዕሚ ጽቡቕ እዩ። እንደገና ሓላፍነት ዘሰክመና እዩ ንኩላትና እቶም ኣርቲስት ናይ ሃገርና ማለት እዩ፣ ኣብ ኩሉ መዳያት ዝርከቡ ኣርቲስትና። ሕራይ፣ ካብዘን ተሓጺኽን ዘለኺ ክስቶ ተሰክፈኒ እያ ትብልያ ኣላ ዶ? ተሰክፈኒ ዝብላ ኣክተር የብለይን። ከምኡ ኢለ ኣይፈልጥን እየ። ወላ ሓንቲ ተስግኣኒ የለን። ወላ ሓንቲ። እው፣ ከምዚ ክብለካ ዝጸናሕኩ እዩ። ተተዓዊተ ጽቡቕ፣ ተዘይተዓዊተ ግን ዋላ እንታይ እሞ፣ ምሻሎ እተን ሓሙሽተ መወዳድርቲ ዋላ ሓሙሽተ እየን ቀዳሞት ተወጻ፣ ሓጎስ ናተይ እዩ። ንስኺ እንተዘይተዓዊትኪ ነብስኺ ወጺኺ መን ክትዕወት እያ ትብሊ? ብዘይ ቀልዓለም ሜሮን ሃይለ። ካብተን ኣብ ደረጃ ዕድመ ብሓንሳብ ዘለና ማለት እዩ። ካብተን ብትሕቴና ዘለዋ ተስፋ ዘለወን ኣርቲስት ንፉዓት ደቅና ከዓኒ ንያት ኣፈወርቂ። ተሰክፈኒ ኣክተር የለን። ምኽንያቱ ኣነ ብጣዕሚ እየ ዝጽዕር። ዋጋ ጻዕረይ ክረክብ ይምነ እየ። ኣብዚ ናይ ማጨሎ እንድሕር መጺና ግን ሜቢ ሲደይ ንፍዕቲ ኣክተር እያ። ብጣዕሚ እየ ዘድንቓ። ብፍላይ ከዓ ኣብ ማጨሎ ተላበሰቶ ካራክተር ዝሓዘቶስ ብጣዕሚ እያ ተላቢሳቶ። በቃ ሲዱ ጥራሕ እያ። ኣብዚ ደረጃ በጺሕክዮ ዘለኺ ነተን ትሕቴኺ ዘለዋ መንእሰያት ከምዚ ዓይነት ምህላው ኸ ወይ እቲ ውጽኢቱ ተራእዩ እንታይ ክትብልየን ትደሊ? እወ፣ ንዕአን መጀመርያ ዓቢ ዕድል እዩ። ምኽንያቱ ገና ሃይለን ክጅምራ ከለዋስ ብዓቢ ስራሕ እንድየን ክሳይ ዝኾና ዘለዋ። ኣነ ኩሉ ግዜ ዋላ ዓው ኢለ ዝብለን እየ ኩሉ ግዜ ምሻሎ፣ ብቕዓት ቀስ ኢሉ ይመጽእ እዩ። እቲ ህቡብነት ቀስ ኢሉ ይመጽእ እዩ። ግን ምሻሎ ኣካይዳኻ ዲሲፕሊን እንድሕር ኮንካ፣ ትሑት እንድሕር ኮንካ ብርግጽ ልዕል ክትብል ኢኻ፣ ትሕት ኢልክን ኪዳ እየ ዝብለን። ንዕአን ከዓ እዚ ዓቢ ዕድል እዩ ሰሚር ሓወይ። ምሻሎ እቲ ካልእ እቲ ቅድሜና ዝነበሩን ንሕናን ዘይረኸብናዮ ዕድል እየን ረኺበን ዘለዋ። ስለዚ ዓቢ ዕድል ኣለወን። ናተንሲ ርሁው መጻኢ ይረኣየካ። ስነ ጥበበኛ ፌበን ሳህለ፣ ህዝቢ ንዓኺ ርእዩ ዝህበኪ ገምጋም ኣሎ። ንስኺ ብመንጽሩ ንተኸታተልቲ እንታይ ትብሊ? ቀጽልዎ በቃ፣ ምሻሎ ንሕናሲ ሳላ ናቶም ሞራልን ድጋፍን ኢና ንሰርሕ። ስራሕ እሶም ተዘየድኒቖሞ፣ እሶም ተዘይፈትዮሞ፣ ንህዝቢ ትሰርሕ ክሳብ ዝሃለኻ ፌል ጌርካ ኣለኻ ማለት እዩ። ስለዚ ናቶም ድጋፍ፣ ናቶም ምብርታዕ፣ ናቶም ሃናጺ ርእይቶታት ስለ ኣብ ስራሕ ብዙሕ ደሰጉመና፣ ደሃንጸና ኸኣ ንጽቡቕ ነገር፣ ቀጽልዎ። ምክትታልኩምን ርእይቶኹምን ኣይፈለየና። ብጣዕሚ እየ ኸኣ ድፈትወኩም። ኣብ ፊልም ማጨሎ ዝገበርክዮ ተወፋይነት እንታይ እዩ? ዓቢ፣ ዓቢ ተወፋይነት። እቶም ደጋጥሙኒ ዝነበሩ ነገራት ብዙሓት ነይሮም እዮም። ካብኡ ሓንቲ ብፍሉይ ድዝክራ ግን ምሻሎ ማዕረ ጡበይ ኣውፅኤ ገለ እየ ነቲ ወደይ ደጥቦ። ሕጂ ንዓይ እዚ ቀሊል ኣይነበረን። ግን ከምዚ ምሽ ድፊት ናይ ሃኒ እውን ብዙሕ ነገራት ነይሩ እዩ ገለ። እዚኣ ግን ባዕለይ ክገብሮ እየ ምስ በልኩስ ኩሎም እዮም ሰንቢዶም። ምክንያቱስ በቃ ኣደ በቃ ነታ ካራክተርስ ብጣዕሚ እየ ክመስላ ደልየ። እንደገና ኸዓ ሰሚረይ ማዕረ ነብሰይ ነቲ ሞያይ ደፍቅሮ ኣነ። ይውፈየሉ እየ ንሞያይሲ ብጣዕሚ እየ ድግዛሉ። ከምዚ ንሞያይ ጥራይ ደይኮነስ ዋላ ሰባት ንኽፈትዉኒ ከማን ይጽሊ እየ። ምሽ ሰባት ክፈትዉኻ ትገብሮ ነገር ጥራሕ ደይኮነስ ይጽሊ እየ ከማን ሰባት ንኽፈትዉኒ። ስለዚ ኣነ ንሞያይ ዓቢ ክብሪ ስለ ዘለኒ፣ ልዕሊ ዝኾነ ነገር ከዓ ሓደ ከዘኻኽሮ ዝደሊ ነገር ተሎ ኣብ ሞያ ኣርት ልቢ እዩ ዝሰርሕ፣ ክእለት ኣይኮነን። ስለዚ ፍቕሪ ናይቶም መሳርሕትኻ ኸዓ የዕብየካ እዩ። ከምዚ እንድሕር ልብኻ ደይቀኒዑ ግን ሰሚር ነታ ዲያሎግ ተረር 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 ኢልካ ወዲእኻ ክትከይድ ኢኻ ትደሊ። እዚ ግን ማዕረ እቲ ስራሕና ወዲእና ኢና ሻሂ ንሰቲ ነርና። ኣይኮነን ዶ ቀልጢፉ ሰብ ተሳኢሉ ክኸይድ ክደሊ ማለት እዩ። ብዓብዩ I love my crews ገለ ናይ ማጨሎ ብምልኦም ካብቶም ንኣሽቱ በዓል ሚልካና ገለ ጀሚርካስ ክሳብ በዓል ቦሮምቤ ዘለዉ ብምልኦም ማለት እዩ። ብጣዕሚ እየ ደመስግኖም፣ ብጣዕሚ እየ ድፈትዎም ዘፍቅሮም ሰሚረይ ማዕረይ። ነዞም ኣብዚ ዝረኸብክዮም ተዋሳእቲ ኣብ ፊልም ማጨሎ ዝረኸብክዮ ረብሓን መኽሰብ እንታይ ኣሎ? እወ ብጣዕሚ መጀመርያ ፍቕሪ፣ ፍቕሪ ኣላ ቀዳመይቲ። ካልእ ነገር ከዓኒ ስራሕና ቲም ወርክ እዩ፣ ኩሉ ግዜ እናተመላላእና ኢና ንኸይድ። ካብ ደይ ትፅበዮ ካብቲ ጀማሪ እዩ ሕጂ ይጅምር ዘሎ ዝበልካዮ ገለ ትምህርቲ ኢኻ ወሲድካ ትኸይድ። ካብቲ ዓቢ ግደፎ እሞኒ ካብኡ ዓቢ ትምህርቲ ኢኻ ወሲድካ። ኣነ ብጣዕሚ ዓቢ ትምህርቲ እየ ወሲደሉ። ብዓቢኡ ፍቕሪ ማለት 3 ዓመት ሙሉእ ከም 3 መዓልቲ ኢና ከይተፈላለና ሰሪሕና። ብፍላይ ኣብቲ መጀመርታ ኳራንቲን ስለ ንሰርሕ ነበርና። ሽዑ ሓንሳ ሓንሳ ሎክዳውን ይተርር፣ ትራንስፖርቴሽን ፀገም ነይሩ ገለ። ኣብ ሰሙን ኣብ 2 ሰሙን ሓንሳ ሓንሳ ኣብ ወርሒ ትራኸበሎም መሳርሕትኻ ኣለዉ። ብጣዕሚ ተነፋፊቕካ ኢኻ ትራኸብ። ሕጂ በቃ ከምዚ ኣነ ሕጅስ ብምልኦም ብፍላይ ስቲል ምሳይ ኣብ ስራሕ ዘለዉ ሲ ከም መሳርሕተይ ዘይኮንኩ ሲ ከም ኣሕዋተይ እየ ክሪኦም ጀሚረ። ኣሕዋት ኮይና በቃ ብዝያዳ ናፅነት ትስምዓካ። ናፅነት ድሕሪ ተሰሚዕካ ተተኸባቢርካ ከዓ ብመንፅር እቲ ናትካ ምቅርራብ ከዓ እቲ ስራሕ እንዳፀበቐን እንዳዓበየን ይኸይድ። ሶ ፋሚሊ በቃ ፋሚሊ ከሲበ ኣነ ማጨሎ። ሕራይ በዚ ኣጋጣሚ እዚ ተሕልፍዮ መልእኽቲ እንታይ ኣሎ ኣብ መወዳእታ? በዚ ዘሕልፎ መልእኽቲ ኣጋጣሚ እዚኣ ፊልም ማጨሎ ኣዋርድ ንብላ ዘለና ዓቢ ነጥቢ እዩ። ንእሽተይ ነጥብስ ኣይኮነን። ኣብዚ ዓቢ ነጥቢ እዚ ግን ክንደይ ፃዕሪ፣ ክንደይ ድኻም፣ ክንደይ ሓርጎፅጎፅ ዝሓለፎ ስለ ዝኾነ ነዚ ሰጊርና ኣብዚ ብምብፃሕና ዓወት ናይ ኩሉ ህዝቢ ኤርትራ ስለ ዝኾነ ንቕድሚት እውን ንስግመሉ ዘለና ባይታ ይፍጠረልና ስለ ዘሎ ብዘይ ቀልዓለም ንኩሉ ህዝቢ ኤርትራ ከመስግን ይፈቱ። ንፈታዊና ንደጋፊና ኣብ ውሽጢና ወፃእን ኮይኑ ህዝቢ ኤርትራ ኣጆኹም ዝብለና ዘሎ ንሕና ከዓኒ ክንዕውተካ ኢና ክንሕጉሰካ ኢና እናበልኩ ሓጎስ ይገልፅ ይፈቱ። በቃ ኣብ መወዳእታ ንኩላትኩም ኣባላት ማጨሎ ንኩላትና ማለት እዩ እንኳዕ ኣብ መዛዘሚ ስራሕ ኣብፅሓና ይብል። እንኳዕ ሓጎሰና። ኣብ መወዳእታ ብፍላይ ማጨሎ ኣብ ኣዋርድ ኣብ ዝበፅሓትሉ ግዜ እታ ዝዓበየት ሕማቕ ትስምዓኒ ነገር ንዓይ ስዒድ ደይ ምህላው። ዋላ ንሱ ሓሊፉ ስርሑ ስለ ዝነብር ካባይ ጀሚርካ ኣነ ባዕለይ ብልጫ ክህቦ እኽእል እየ፣ ኖ ወሪስ ብዛዕባኡ ዘይኮነ ግን ማዕረ ካድጎየሉ ስራሕ ኣብ ከመይ ደረጃ በፂሑ ኣሎ፣ በዓል መን ተረቂሖም ኣለዉ፣ ናትካ ተራ እንታይ ነይሩ ንክትፈልጥ ዘገምግመካ ዓቢ ናይ ቀዳማይ ክፋል መዛዘሚ ስለ ዝኾነ እሱ ደይ ምንባሩ ደይ ምህላው ምሳና ጠጠው ደይ ምባሉ እሱ እንተዝህሉ ከዓ ብዙሕ ነገር ክህሉ ምኻኣለ ኢለ ስለ ዝሓስብ ብጣዕሚ ሕማቕ ይስምዓኒ ብዘይ ቀልዓለም። መጀመርያ ነቲ ኣጀሚሩ ዘፈጸመና እግዚኣብሔር ኣምላኽ ምስ ወላዲቱ ድንግል ክብሪ ንዑ ይኹኖ። ቀጺለ ንሕና ደው ኢልና ክንከይድ ዝገበሩ ካብ ንኣሽቱ ክሳብ ዓበይቲ ሰማእታትና ዘለኣለማዊ ዝኽሪ ንሰማእታትና። ዓብዪ ክብሪ ኸኣ ንሓይልታት ምክልኻል ኤርትራ። ንኹሎም ኣድነቕተይ ከኣ ብጣዕሚ የቐንየለይ ክብል ደሊ፣ ንኹሎም ደገፍቲ ናተይ። And I love ደቂ ኤረይ። እግዚኣብሔር ከኣ ሃገርናን ህዝብናን ይባርኽ። ንዓኹም ከኣ thank you, I love you ማጨሎ ንኹልኹም ከኣኒ thank you, love you ደቂ ኤረይ መዓረይ። ኣነ ኸኣ ብወገነይ ንኹልኹም ተወዳደርቲ ዓወት ምንየልክን። Thank you, thank you, thank you, thank you, thank you ሰሚራ። Thank you, thank you ሰሚራ። ኩልኹም ተኸታተልቲ ናይ ፊልም ማጨሎ ኣብ ዕለት 30 ንገብሮ ናይ ኣዋርድ ሽልማት መደብና ብምሉእኹም ተኸታተልቲ ናይቲ መደብ ክትኮኑ ብዓቢ ክብሪ ንዕድመኩም። የቐንየልና። ሰሰናዩ። ብሩኽ ቅንያት። ዋ ደቂ ኤረ ሽኮራት።